مستيات بيتنا سلام كما يصنحكم كبرات تخاتلت مستيات بيتنا تمال سوني 18 نحاسه 2025 اب دبوب تግራይ ከተማ مخوني اب منقع عطقات حيلታት تግራይን ملشات خبابن بستفطره تخسي بزحات سبات كم استغدو يغلص الله እቲ ተኽሲ ካብ ሓይልታት ትግራይ አርሚ 43 ኮር 2 ዝተላእኩ ዕጡቃት ንሓላፊ ምልሻት ከባቢ ንምሓዝ ኣብ ዝተንቀሳቐሱሉ ድሕሪ ዝተፈጥረ ምስሕሓብ ዝተላዕለ ምዃኑ እዩ ዝሕበር እዚ ድማ እቶም ሲቪል ተኸዲኖም መንባሮም ዝተገልጹ ዕጡቃት ንሓላፊ ቤት ጽሕፈት ምልሻ ወረዳ ራያ ዓዘቦ ኮነሬል ሓለፎም መሓሪ ወይ ቴንሽን ንምሓዝ ኣብ ዝፈተነሉ ኣብታ ከተማ ምስ ዘለው ውዳበ መንእሰያት ሓመድ መኾኒ ከም ዝተጓነጹን ኣብ መንጎኦም ብዝተኸፍተ ተኽሲ ኣብ ህዝቢ ጉድኣት ከም ዘውረደን ነበርቲ ይገልጹ እቲ ሓላፊ ምልሻ ኣብቲ ፍጻሜ ከም ዘይተታሕዘን ኣብ መንጎ እቶም ዓጀብቱን ኣባላት ኣርሚ 43 ኣብ ዝነበረ ምልውዋጥ ተኽሲ ከምልጥ ከም ዝኽኣለ ይስማዕ ቢቢሲ ዘዘራረቦም ነበርቲ እታ ከተማ በቲ ዝተፈጥረ ምስሕሓብ ዘሰዓቦም ምልውዋጥ ተኽሲ ንሓደ ሰዓት ከም ዝቐጸለን በቲ ኩነታት ዝሰንበዱን እንታይ ኣጋጢሙ ክፈልጡ ዝወፁን ነበርቲ ግዳያት ከም ዝኾኑ እውን ሓቢሮም በዚ መሰረት 5 ሰባት ግዳያት ኮይኖም ናብ ሆስፒታል ከም ዝተወስዱን ካብኣቶም እቶም ክልተ ብከቢድ ተሃሪሞም ንላዕለዋይ ሕክምና ናብ ከተማ መቐለ ከም ዝተወስዱን ዝተረኽበ ሓበሬታ የነጽር ሜዲካል ዳይሬክተር ሆስፒታል መኾኒ ዶክተር ዳንኤል በርሀ ኣብቲ ኩነታት ብጥይት ዝተሃርሙ 5 ሰባት ናብቲ ሆስፒታል ከም ዝኣተው ንቢቢሲ ኣረጋጊጹ ዶክተር ዳንኤል 5 መጽኦም ነይሮም እቶም ክልተ ብከቢድ ዝተወቕዑ እቶም ሰለስተ ግን ፎኩስ ማህረምቲ እዩ ነይርዎም ይብል ንኹነታቶም ዝያዳ እንከበርህ ድማ እቲ ሓደ ኣብ እግሩ እቶም ክልተ ድማ ኣብ ኣእዳዎም ተሃሪሞም ዝኾነ መስፈርቲ ግን ኣይነበሮምን እቶም ክልተ ግን ብኡ ንብኡ ንመቐለ ንዝለዓለ ሕክምና ከም ዝለኣኹ ጌርና ኣለና ኢሎም ዶክተር ዳንኤል ንኣድላይነት ላዕለዋይ ሕክምና ክነጽር እንከሎ ካብቶም ክልተ እቲ ሓደ ከቢድ ማለት ጥይት ብኽሳዶ ኣትያ ብሕቁኡ ኣወፅያ ናይ እግሪ ድኻም ነይርዎ ስለዚ ናይ ዓንቲ ሕቆ ማህረምቲ ከይህልዎ ንምርግጋጽ ናይ ሲቲ ስካን መርመራ የድልዮ እቲ ሓደ እውን ማህረምቱ ኣብ ኣፍ ልቡ ስለ ዝነበረ ቱቦ ጌርናሉ ብዙሕ ደም ይፈሶ ስለ ዝነበረ እውን ደም ሂብናዮ ናይ ሲቲ ስካን መርመራ ከዓ ስለ ዘድልዮ ንኽልቲኦም ናብ መቐለ ንዝለዓለ ሕክምና ልኢኽናዮም ክብል ኣብርዮም ዶክተር ዳንኤል ንሓፈሻዊ ኩነታት እቶም ግዳያት ክገልጽ እንከሎ ኩሎም እቶም ግዳያት ደቂ ተባዕትዮ ኮይኖም ካብ 20 ክሳብ 30 ዝዕድሚኦም መንእሰያት ክኾኑ እንከለው እቲ ሓደ ኣብ ናይ 4 ዕድመ ዝርከብ ምዃኑ ኣነጺሩ እቲ ኩነታት ዝተፈጥረ ሰብ ነናዋኒኑ ወፊሩ ኣብ ዝነበረሉ ሰዓታት ቀትሪ ብምዃኑ ኣብ ልዕሊ ህዝቢ ዝያዳ ዕግርግርን ምርባሽን ከም ዝተፈጥረ ነበርቲ ሓቢሮም ነዚ ፍጻሜ ዘስዒቡ ህዝቢ ዕጡቕ ሓይሊ ካብቲ ከባቢ ክወፅእ ዝጽውዕ ሰልፊ ኣካይዱ ቅድሚ ሕጂ እውን ብተመሳሳሊ ፍጻሜ ስሙ ክለዓል ዝጸንሐ ኣርሚ 43 ህይወት ሰባት ኣብ ዝወሰደን ምስ ኣገልግሎት ኤሌክትሪክ ኣብ ዝተኣሳሰር ክልተ ሰራሕተኛታት ሓይሊ መብራህቲ ግዳያት ዝኾኑሉን ጉዳይ እውን ኢድ ከም ዝነበሮ ይኽሰስ እዩ ኮነሬል ብርሃነ እቲ ኣብ ልዕሊ ኣሃድኡ ዝቐርብ ክሲ ጸለመ እዩ ኢሉ ብምንጻግ ንሕና ንህዝቢ ዝጋደል እምበር ንህዝቢ ዝወቅዕ ሰራዊት የብልናን ክብል ንቢቢሲ ምላሽ ሂቡ ካብ ቀረባ እዋን ኣትሒዙ ኣብ ደቡብ ትግራይ ጸገማት ጸጥታ ክርአ ጸኒሑ ኣሎ እቲ ናይ ምዕራብ ትግራይ ጉዳይ ገና መልሲ ዘይረኸበ ዓብ ርእስቲ እዩ ካብኡ ዝተፈናቐለ ህዝቢ እውን ናብ ኣባይቱ ክምለስ ኣይከኣለን ኣብዚ ጉዳይ መንግስቲ ፌደራልን ውድብ ሕወሓትን ንሓድሕዶም ይካሰሱ ኣብ ካልእ ከባቢታት ትግራይ ድርቂ ዘስዓቦ ጥሜት ኣሎ ምስ ኣብ ኤርትራ ዘዳወቡ ከባቢታት ከዓ ናይ ጽምዶ ዳሳት ተተኺሉ ናይ ሰላም መስርሕ ነሳልጥ ኣለና ይበሃል ኣሎ ብዘይካዚ ኣብ ትግራይ ብፍላይ ኣብ ዓበይቲ ከተማታት ከም ክትራንን መጭወይቲ ዜጋታትን ይፍጸሙ እታ ክልል ድሕሪ ምዝዛም ናይ 2 ዓመታት ኩናት ብተዛማዲ ድሓን እኳ እንተላ ጸጥታኣ ግን ሙሉእ ብምሉእ ኣይተመልሰን ክቡራት ተኸታተልቲ መስትያት ቤትና ንሕጂ ዘዳለናዮ መደብ ኣብዚ ዛዚምና ኣለና ኣብ ቀረባ ብኻልእ ክሳብ ንምለስ ድሓን ጽንሑ مستيات بيتنا مستيات بيتنا نحكينا مثل إرتران من صغراء استفعالية صحفات تنقص مثلتاتن قلم محتتاتن حيزا بذكرات كبر أب إن ترى الوقت تقرب مدبيا كفوت لساني من يزعجني عيسجدن علي عبطاقوت ملاخي
طاوخ يقنا مستلي فتحي